መጀመርያ ሽመይ ዳናይት ፍጹም በሃል፣ ዝወዳደረሉ ጋንታ ኸዓ ክለብ ደንደን። ሽመይ ሳምሶም ሃብተ በሃል፣ ዝወዳደረላ ጋንታ ክለብ ኣስቤኮ ማለት እዩ። ሽመይ ዓወት ኣማን በሃል፣ ዝወዳደረላ ጋንታ ክለብ ደንደን ቀዳማይ ዲቪዥን። ሽመይ ሜሮን ገዛ ጸጋይ በሃል፣ ዝወዳደረላ ጋንታ ኸዓ ክለብ ኣስቤኮ ማለት እዩ። ሽመይ ኣማኑኤል መሓሪ ይበሃል፣ ዝወዳደረላ ጋንታ ክለብ ኤሪቴል ማለት እዩ። እወ፣ ናይ ሻምፒዮን ምድላዋትና ኣዝዩ ጽቡቕ እዩ ዘሎ ማለት እዩ። ዝሓለፈ ክልተ ዋርሕ ኣብ ጸወታ ኢና ነርና፣ ዘዋሪ ናይ ሰማእታት ነርና ማለት እዩ። ቅድሚኡ እውን ኣብ ኣዝዩ ጽንኩር ትሬን ኢና ነርና፣ ኣሰልጣኒና ሳምሶም ዝግበረልና ኩሉ ማለት እዩ። ብድሕሪ እዚ ጸወታ እውን እዚ ክልተ ሰሙን ኣብ ጽቡቕ ምድላዋት ትሬን ነርና፣ ኣብ ጽቡቕ ምድላው ኢና ዘለና ሻምፒዮን ኤርትራ ማለት እዩ። ናይ ሻምፒዮን ምድላው ከምቲ ኩሉ ሰብ ዝዳለዎ ተዳሊና ኣለና። ኣምላኽ ሓግዘና፣ ናትና ክትከውን ተዓወት። እሺ፣ መገሻ ኣምላኽ መስገን ብጣዕሚ ጽቡቕ ነይሩ። ለውድድራት ገለ ቀኒናዮ። ኣምላኽ መስገን ብጣዕሚ ጽቡቕ። ናይ ቻምፒዮን ምድላው ክሳብ ሰዓት እኮ ብጣዕሚ ጽፉፍ ዘሎ፣ ወላ ናይ መገሻ ገለ መለ ዓቢ ተራ ኣለዎ። ብጣዕሚ ሓጋዚ እዩ ማለት እዩ። በቃ ምድላዋተይ ብጣዕሚ ጽቡቕ ኣሎ። ሻምፒዮን ኤርትራ ከምዚ ንፈልጦ ኣዝዩ በዳሂ፣ ነዊሕ ኪሎ ሜትር ዝሽፍን ውድድር እዩ። ኣብ ርእሲኡ ኸዓ እቶም ዝሳተፍዎ ተጻወትቲ ኸዓ ፕሮፌሽናላት ተቐዳደምቲ ኣለዉ። ናይ ውሽጢ ዓዲ እውን ምሉእ ምድላዋት ገይሮም ዝሳተፍዎ ውድድር እዩ። ኣዝዩ በዳሂ እዩ። ንሕና ኸዓ ከም ኩሉ ተቐዳዳማይ ማለት እዩ ብጋንታ፣ ብሳምሶም ሰሎሞን ኣሰልጣኒና ማለት እዩ። ምሉእ ምድላዋት ክንገብር ቀኒና። ሕጂ ኸዓ ምድላዋትና ዳርጋ ምጽፋፍ ኢና ዘለና ማለት እዩ። ናይ ሻምፒዮን ብጣዕሚ ጽቡቕ፣ ካብ ነዊሕ ኢና ተዳሊና ኣሎ። ምድላዋትና ጻፊፍና ይብል ኣብ ሰዓት እዚ ብጣዕሚ ጽቡቕ ኣሎ። Mathieu van der Poel right on the limit on his wheel. Can Van der Poel get past Grmay? The road kicks up to the line. Van der Poel on the limit. Grmay pushing for the line. Those two tear clear of the rest of the race. But Grmay is gonna hold off Mathieu van der Poel, and he makes history. The history maker. ከም ኩሉ ግዜ ዓመት ዓመት ፕሮፌሽናል እዮም ዝዕወቱ ነይሮም። ዓሚ ቀዲሞም። ሕጂ ሎም ዓመት ከዓ ናይ ዞባ ማእከል ክንዕወት ኣለ። ኣምላኽ ይሓግዘና። ኩሎም ከዓ ሕጂ ኣንጻር ኮይኖም ክጻወቱ እዮም። ኣንጻር በበይኖም፣ ኣንጻር ዞባ ማእከል ተጻወቲ ማለት እዩ። ናይ ሃገርና ከዓ ኣዝዮም በዓል ተቐዳደምቲ እዩ። ብቐሊሉ፣ ኣቕሊልካ ትሪኦም ተጻወትቲ ኣይኮኑን ማለት እዩ። ሶ እውን ኣዝዮም ኣብ ጽቡቅ ኮንዲሽን ዘላ ማለት እዩ ኩላ ተቐዳዳማይ። ሕጂ ኩላ እያ ትዳለወ ዘላ ማለት እዩ። ሕጂ ሞስት ፕሮባብሊ ዋላ ፕሮፌሽናል ተሃለዎ ኣብ ግራንድ ቱርን ገለን ክጻወቱ ዝቐንዩ ዋላ ፕሮባብሊ ተሃለዎ ናይ ዞባ ማእከል ክወስድዋ ትኽእሎታት ዓብዪ እዩ ዝብል። ሻምፒዮን ኤርትራ ንኹሉ ሰብ ተገድሶ እያ። ነቶም ናይ ደገ ዘለዉ ተቐዳደምቲ፣ ፕሮፌሽናል ተቐዳደምቲ ሃገርና ብጣዕሚ ተገድሶም እያ እታ ማልያ። ንዓና ኸዓ ነዛ ውሽጢ ዓዲ ዘለና ኸዓ ንዓ ኣብቲ ሪዛልት ምስ ኣተና እቲ ብኡ መገዲ ንረኽቦ ዕድላት ማለት እዩ። ከም ብጣዕሚ እያ ተገድሰና። ኣነ ከም ሜሮን ከዓ ተዳልየ ኣለኹ። ብዓቕምና እኳ ዝከኣለና ክንገብር ኢና ማለት እዩ። ኣብዚ ብዝተኻየደ ዝሓለፈ ዝተጻወትናዮ ዞባ ማእከል ይኹን ገለ ብዙሕ ምድላዋት ጌርናሉ ማለት እዩ። ድሓን ብዓምናስ ተዳሊና ኣለና። እወ፣ ኣነ ደኣ ደድመዓሉ ቤስት ፊልድ ድብሎ ማለት እዩ። ኣብ ስፕሪንት ኣብ ቦታታይ ማለት እዩ ናተይ ፊልድ። ኣብዚ እኳ ኣብዚ ክትብል ኣይትኽእልን ኢኻ፣ እዚኣ ክትብል ኣይትኽእልን ኢኻ። ብዝያዳ ደድመዐሉ ድብል ኣብ ስፕሪንት እዩ። ብዝያዳ ኣብኡ ይጸቅጥ ማለት እዩ። እወ፣ ኣነ እኳ ኣብ ዓቐበት እዩ ዘድምዕ። ከምዚ ንውሕ ዝበለ ዓቐበት ክኸውን ከሎ ገለ፣ ብፍላይ ኪሎ ሜተር ድሕሪ ነዊሕ ገለ፣ ኣብ ከምኡ እየ ዘድምዕ። ዘድማዕሉ እኳ ጎልጎል እዩ፣ ክሮኖሜተር። ካልኣይ ከዓ ወላ ናይ ሰንበት ፀወታ ብጣዕሚ ዘሸግረን ነገርስ ኣይኮነን። ዓቐብ ድዩ ጎልጎል ኣለዎ ገለ ብጣዕሚ የርብሐኒ ንዓይስ ወላ ሓንቲ ብጣዕሚ ፅቡቅ ማለት ዝብለን ነገር ኣይኮነን፣ ዝኸብደን ነገርስ ኣይኮነን። እወ፣ ኣነ ከም ዓወት ኣብ ዓቐብ እየ ደድምዕ፣ ጎልጎል ካብ ቁሩብ ክውስኽ ኣሎ። ብጋንታ ደረጃ ብጣዕሚ ፅቡቅ፣ ስፔሻሊ ብሰዓት እዚ ብጣዕሚ ፅቡቅ ጋንታ፣ ብጣዕሚ ፅቡቅ ተዳልያ ኣላ ማለት እዩ። ብምሉእ ብምሉእ ኣብ ፅቡቅ ኩነታት ትርከብ። ናይ ጋንታ ምድላዋትና ደሓን ኣምላኽ ይመስገን ፅቡቅ፣ ዳርጋ ብዙሕ እኳ ኣይቀነኹን ምስኦም ሕጂ ካብ ዝሕጂ ተጀመርኩም ግን ፅቡቅ፣ ብጣዕሚ ፅቡቅ። እወ፣ ብጋንታ ከም ዝገለፅኩልከ እዩ። ኣብ ፀወታን ኣብ ትሬን፣ ኣብ ፅዑቕ ትሬን ኢና ነርና። ሕጂ እውን ኣብ ፅቡቅ ምድላው ኢና፣ ብኣሰልጣኒና ሳምሶም ዝግበረልና ኣብ ፅቡቅ ምድላው ኢና ኣለና ብጋንታ ማለት እዩ። ብጋንታ ደረጃ ፅቡቅ ተዳሊና ኣለና። ከምቲ ምድላውና ከዓ ስምምዕና ሪኢኻ ሓሳብና ስምምዕ። ኣብቲ ርእሲ ዋሕዲ ዘለና ዳርጋ እቶም ዝበዝሑ ካብ ካልኣይ ዲቪዥን ሕጂ ዝሰገሩ እዮም። ከም ንፈልጦ በዓል ዳዊት የማነ፣ በዓል ቶማስ ገለገለ ዝበሃሉ ንፉዓት ተቐዳደምቲ ናይታ ጋንታ ዝነበሩ፣ እንተ ብዕድል ናይ ብሽክለታ ገለ ከዓ ብናይ ካልእ ፀገማት እታ ጋንታ ወፂኦም። ሕጂ እታ ጋንታ ኣብ ምህናፅ እያ ዘላ። ሰዓት እዚ ከዓ ደሓን ኣብ ፅቡቅ ደረጃ እያ ዘላ ማለት እዩ። እዚ ጋንታና ከዓ ሙሉእ ምድላዋት ጌርና ኣለና። ያው እኳ ንዕወተላ ኢና። ዘጋጠመኒ እኮ እዛ ናይ ቻምፒዮን ናይ ዓሚያ፣ ናይ ቻምፒዮን ናይ ዓሚያ ንሳ ከዓ መንደፈራ ዝነበረትላ ፍርቂ መንጎዳ ኣባላሸይ ማለት እዩ። ማለት ከምዚ ወላ ሓንቲ ፅቡቅ ነይረ፣ ዳርጋ ተኣማሚነ፣ ሹር ተኣማሚነ እየ ኣቢለ ነይረ። ኣብ ላዕሊ መንጎዳ ሽዑ ሳይክል ኣባላሸሉ ማለት እዩ። እዚኣ ዘይርስዓ። ኣይ፣ እንዴ፣ ክደግማ ሕጂ የብል። እወ፣ እታ ምዝባርሲ፣ ዓወትሲ ከምፅኣ ይብል። ብጣዕሚ እየ ተቢለላ ነይረ ሽዑ። ኣይኮነትን ምብልሻው ገለ ናይ ሳይክል። ሕጂ እታ ናይ 2019 ማለት እዩ፣ ብክልቲኡ ዓመት ዘበልኳ ክደግማ ሳ ይብል ማለት እዩ። ዘጋጠመኒ ፍሉይ ነገር ዘይርስዖ፣ ካብ ዙር ዞባ ማእከል ማለት እዩ፣ ዝጀመርናላ ሰሉስ መዓልቲ ናይ በረኻ ተጀመረታ፣ ካብ መንደፈራ ነፋስ ይዳወረና፣ ብሎኮ ገዳይፍ ወዲቐ፣ መንጋጋይ ተሰወርኩላ፣ ዘይርስዓ እያ ፍጻመ። እወ፣ ፍሉይ ክብሎ ትኽእል፣ ደሓን እዩ ማለት እዩ። ኣብ ኮርቶ ትወድቕ ትስእ ገለ ከምኡታት እዩ ማለት እዩ። ከም ኖርማል ተቐዳዳማይ መውደቕቲ፣ ሓቂ ዘረባ ኣብ ዘዋሪት ፋይናል ወዲቐ ነይረ። ደሓን ካብ መስበርትን ገለን ደሓን እየ ማለት እዩ። ሓንቲ ንቑርብ ኣዋርሕ ከማን ኣይኮን እየ ትፈልየ ነይረ። እሱ እዩ በቃ ፍሉይ ክብሎ ዝኽእል ማለት እዩ። እሱ ከዓ ናይ ኩሉ ኮርሳተር ወደቕ ትስእ ከምኡ እዩ በቃ። ፍሉይ ኣጋጣሚስ የብለይን ብዙሕ ናይ። ፍሉይ ዝብለካ ማለት፣ ብሽክለታ ካብ ጅምር፣ ምሻሉ እንዴ ኣብዚ 2022 ማለት እዩ፣ ወርሒ 1 መውደቕቲ ጋጢሙኒ ነይሩ። ኣብ ልምምድ ከለኹ ናይ ባፅዕ ንፋስ እንዳወረድኩ ዘሰንበደኒ ብህይወተይ ማለት እዩ። ክሳብ ልዕሊ ክልተ ወርሒ ዝኸውን ምርኩስ ተንቀሳቐስኩሉ ማለት እዩ። ኣብ ፅቡቅ ኮንዲሽን እየ ነይረ፣ ፅቡቅ ብቕዓት። ዝመፅእ ነበረ ውድድራት እየ ዝዳሎ ነይረ። እታ መውደቕቲ ግን ቀላል ትመስል እምበር ብጣዕሚ ኣብ ህይወተይ ዓብዪ ነገር ሽሙ ኣኽሲራትኒ። ሕጂ ግን ኣምላኽ መስገን ብሓይሊ ኣምላኽ ማለት እዩ። በዚ ኣጋጣሚ እዚ ከዓ ንልዕሊ ኣምላኽ መስግኖ ደሊ። ኣብ ሓፂር ግዜ፣ ነቲ ዝነበረ መውደቕቲ እንታይ ሽሙ ገይረስ ናብ ዝነበርኩ ብቕዓት ምለስ ማለት እዩ ክኢለ ኣለኹ። በቃ ንሳ እያ እታ ፍልይቲ ዝብላ ኣብ ህይወተይ ማለት እዩ። ዋይ፣ ኣብ ትሬ እንኳ ብዙሕ ዝኾነ ነገር ከጋጥመካ ይኽእል እዩ። ኣብ ፀወታ ክብል ዝኽእል ግን፣ እዚ ቱር ዞባ ማእኸል ማለት እዩ። ኣብ ዳማርያም ብእግረይ ዝጎየኹላ መዓልቲ ማለት እዩ። በቃ እንድዒ ኣምላኽ ይሓግዘኒ ትሌቶም ከብሎም ማለት እዩ። ማለት ስጋብ ሰዓት እዚ ኣብ ጎኒ ኣለዉ ብኩሉ ነገራት ማለት እዩ። ከም ምሽ ናተይ ዓወት ዝደልዩ፣ ጽቡቕ ናተይ ዝደልዩ ብጣዕሚ እንድዒ ወላ ሓንቲ ክብሎም ኣይደልን እየ። ብዓወት ጥራይ ክሕሶም ዝደሊ ኣምላኽ ፍረ ጻምኦም ክብለኒ ደኽሰሉ ይግበረኒ ማለት እዩ። ንቲፎዞይ ክብሎም ዝደሊ ማለት እዩ። ኣብ ጎና ኮይኖም ሞራል ንዝህቡኒ ቴንኪው ክብሎም ደሊ ማለት እዩ። ንተዓዘብቲ ወይ ቲፎዞ ከቢድ እዩ፣ ዋላ ብኣፍካ ክትገልጾም ኣይትኽእልን ኢኻ። ብፍላይ ንዓይስ ኩሉ እዮም ዝገብሩለይ። ኣምላኽ ሓግዘኒ ከዓ ጻምኦም ክኽሕሶም። ቲፎዞ ሓቃሽ ማለት፣ ቲፎዞኻ ወላ ካልእ፣ ኣዕሩኽትኻ፣ ስድራ ቤትካ ገለ ኣብ ዝኾነ ውድድር ክትዕወተሎም እዮም ዝደሊ። ብዘይካ ከም ኩሉ ሰብ ማለት እዩ ክንዕወት ብጋንታ ይኹን ብውልቀይ ክዕወት ይደልዮም። ኣምላኽ ኣሎ ኸዓ ኣምላኽ በዓል መዓልቲ ይበለና ክዕወተላ ይብል ኣነ ማለት እዩ። እዞም ካልኦት ተቐዳደምቲ ናይ ውሽጢ ሃገር ይኹን ናይ ውሽጢ ዓዲ ናይ ደገ እውን ኣቕሊልካ ዝረኣዩ ኣይኮኑን ኩሎም። ብፍላይ እዞም ናይ ደገ ኣብዚ ሰዓት እዚ ኣብ ጽቡቕ ብቕዓት እዮም ዘለዉ። ከምዚ ማስ ሜድያ ክንከታተሎ ዝቐነና ኩሎም ማለት እዩ ብምሉኦም። እዞም ናይ ውሽጢ ዓዲ ኸዓ ዘዋሪት፣ ናይ ናጽነት፣ ገለ መለ ኩሉ፣ መዳለዊ ዝነበረ ኮርስታት ኩሉ ርኢና ኢና። ኩሎም እውን ኣብ ጽቡቕ ብቕዓት እዮም ዘለዉ። ማለት ሻምፒዮን ኤርትራ እንደ ብቀሊል እቲ ዝዕወተላ ዋላስ ብቐሊል ኣይኮነን ክወስዳ። ማረ በዳሂ ክኸውን ማለት እዩ ይብል ኣነ ግምተይ ማለት እዩ። እዋ፣ ቲፎዞ ዳ፣ ቲፎዞ ዝብሎም ኣዝዩ ታሽሚ ማለት እዩ። ሳሎም ኢና ንኸይድ ዘለና ኣብዚ ጸሓይ ንፋስን ከይበሉ፣ ከምኡ እውን ዋላ ማይ እንዳተሃረሙ እዮም ድሕሬና እግሪ እግርና ዝኸዱ ማለት እዩ። ኣብ ኩሉ ሳፖርት ክገብሩና እዮም፣ ድግፉና እዮም። ኩሉ ሞራልን ደገፍን ይገብሩና። ኣዝየ ከመስግነኩም ደሊ ማለት እዩ። ኣይ ሆፕ ከዓ ሻምፒዮን ኤርትራ ተዓዊትና ክንሐጉሰኩም። ኣብ መወዳእታ ክብሎ ዝደሊ መጀመርታ ንልዑል ፈጣሪ ከመስግኖ ደሊ። ብድሕሪኡ ከዓ ክሳብ እዛ ሰዓት እዚኣ ደድሕረይ እንዳኸዱ ኣብ ዝኸድኩ ውድድራት ድሕረይ እንዳኸዱ ሞራል ድህቡኒ ዘለዉ የዕሩኽተይ ማለት እዩ። ፋጨ፣ ሚኪ ከዓ፣ ከመስግኖም ደሊ። ደቂ ጋንታይ ከዓ፣ ሰልጣኒ ከዓ ሳምሶም ሰሎሞን፣ ብጣዕሚ እዩ ታሽሙ ድገብረና ደኣልየና። ከም ሰልጣኒና ደይኮነስ ዳርጋ ከም ወላድና ኢና ንሪኦ። ማራ እዩ ኣብ ንኽንዕወት ኣብ ላዕሊ ደረጃ ንኽንበጽሕ ብጣዕሚ እዩ ዝድግፈና ማለት እዩ። ኩሉ ነገራቱ ከይበቐቐ እዩ፣ ዝልግሰልና ማለት እዩ። ንዑ ከዓ ከመስግኖ ደሊ ማለት እዩ በዚ ኣጋጣሚ እዚ። መወዳእታ ክብሎ ደሊ ንልዑል እግዚኣብሔር ኣምላኽ ብሰላም ጀሚሩ ብሰላም ዝወዳእና ናይ ወትሩ ጽሌተይ ማለት እዩ። ቀጺለ ኣብዚ ደረጃ ክበጽሕ ዘብጽሑኒ ወላዲየይ መምህር ሃብተ ተስፋን ማዘር ለምለም ጸጋይን ከምኡ እውን ኣብ ውሽጥን ኣብ ደገን ዘለዉ ኣሕዋተይ ኩሎም ኣሕዋተይ፣ ኣብ ደገ ዘለዉ ኣሕዋተይ ተምሪና ዳዊት፣ ሜሪ፣ ከምኡ እውን ኣብዚ ዘሎ ዳንኤል ሓወይ ምስ ሰበይቱ ሊሊ ማለት እዩ። ኣዝየ ከመስግኖም ደሊ ንኩሎም፣ ኩሎም ጽቡቕ ዝገበሩለይ ኣጢርካ፣ መድሃኔ፣ ከምኡ እውን ኣሰልጣኒ ሳምሶም ሰሎሙን ኣዝየ ከመስግኖ ደሊ ማለት እዩ። ቴድሮስ ንብሙሎም ኣዕሩኽተይን ደገፍተይን ከዓ ኣዝየ ከመስግኖም ደሊ ማለት እዩ። መወዳእታ ክብሎ ደሊ መጀመርያ ንዓኹም ከመስግነኩም ደሊ፣ ብምቕጻል ድማ ንስድራይ ከምኡ ቲፎዞታተይ ገለ መለ ልዕሊ ስድራይ ኣለዉ ኣብ ጎነይ ኮይኖም ኩሉ ነገር ብኩሉ ኩሉ ነገራት ዘብሉ ንዖም ከዓ እንድዒ ብፍሉይ ከመስግኖም ይደሊ ማለት እዩ። ኣብ መወዳእታ ክብሎ ደሊ መጀመርታ ንዓኹም ንዓይ ከም ተቐዳዳማይ ዓዲምኩም ኣብዚ ኢንተርቪው ምግባርኩም ብጣዕሚ እየ ደመስግነኩም። ቀጺለ ንኩሉ ኮርሰ ድርኢ ንኩሉ ቲፎዞ ብፍላይ ከዓ ንወላዲየይ ኣማን ጎንጨ ካብ ድጅምር ብሽከታ ክሳብ እዛ ሰዓት እዚኣ ከም ንእሽተይ ቆልዓ ዳሓብሓበ ድሌተይ ዳገበረ ኩሉ ድገብረለይ ደውላለይ ብጣዕሚ የመስግኖ ንዑ። ንምሉኦም ስድራይ ከዓ ንምሉኦም ኣሰልጠንተይ ብፍላይ ከዓ ክለብ ጋንታ ናትና ከዓ ኣብዚ ደረጃ እዚ ንኽበጽሕ ደፍረይትኒ ክለብ ዳትርሺ ከዓ ዳትርሺ ትበሃል ጋንታ ተመስገን ክብሮም ወዲ ጋንታ ይደሎ ሕጂ ካብ ብንእሽተይ ደሰልጠነኒ እንዳበለኒ ከምኡ መርሃዊ ክብሮም ኩሎም ዳትርሺ ብሓጺሩ ዳገብረ ሚካኤል ዝበሃሉ ኣለዉ ኩሎም ኣብ ደረጃ እዚ ንኽበጽሕ ከም ዓወት ሓብሒቦምኒ እዮም። ጻምኦም ክኽሕስ ከዓ ፈጣሪ ፍቓዱ ይኹነና። ናይ ታሽዓ መዓልቲ ሰብ መዓልቲ ይግበረና፣ ሰላም መዓልቲ ይውዕለና። ሽመይ ተቐዳዳማይ ዩኤል ሃብተኣብ ይበሃል፣ ጋንታይ ክለብ ኤሪትራ። ሽመይ ሚልክያስ ማእከለ ይበሃል። ተቐዳዳማይ ኣስቤኮ እየ ዝነጥፍ ማለት እዩ፣ ኣብ ካልኣይ ዲቪዥን። ኣብዚ ሕጂ እዋን ከኣ ተቐዳዳማይ ጁኒየር እየ ማለት እዩ። ሽመይ ናኦድ ብርሃነ ይበሃል፣ ዝወዳደረላ ጋንታ ኸኣ ክለብ ደንደን ማለት እዩ። ኣኽሊል ኣረፋይነ ይበሃል፣ ምስ ክለብ ኤሪትራ ይሳተፍ ማለት እዩ። መዋእል ግርማ ይበሃል። ሓው ንተቐዳማይ ፕሮፌሽናል ተቐዳማይ ቢንያም ግርማ ማለት እዩ። ኣብዚ ሕጂ ዝወዳደረላ ኣለኹ ጋንታ ከዓኒ ጋንታ ኣስቤኮ ማለት እዩ፣ ጁኒየር ካልኣይ ዲቪዥን። ብጣዕሚ ከምዚ ብቐሊል ከማን ኣይኮነስ ብብዙሕ ከማን ምሳሌ ብፍላይ ከዓ ኣብቲ ናይ እቲ ፊልድ ማለት እቲ ዝገብረሉ ዘሎ ሕጂ ስፕሪንት ማለት እዩ። ብብዝሒ ዳርጋ ካብ ወሲደ ተመክሮ ክብል ይኽእል። ዋላ በዛ ናይ ትማል ሰንበት ካልኣይ ኣምፂአ ነይረ ማለት እዩ። ምስ ሮቤል ወዲ ጋንታይ ቀዳማይ፣ ኣነ ካልኣይ ኮይኑ፣ ቀዳማይ፣ ካልኣይ፣ ሳልሳይ ተሸሊምና። ዋላ ቻምፒዮን ኣፍሪቃ ናይ ታይም ትራያል ቀዳማይ፣ ኣብቲ ናይ ሮድ ሬስ ከዓ ካልኣይ ኣምፂአ ነይረ ምስ ሮቤል። ኣብዚ ቀረባ ግዜ ኣብዚ ዓመት ኣብ ዘካየድኩ ውድድር ማለት እዩ፣ ኣብ ቻምፒዮን ኣፍሪቃ ኣብ ግብፂ ዝተካየደ ኣብ ናይ ሮድ ሬስ ናይ ጁኒየር ቀዳማይ ኮይነ ተዓዊተ ማለት እዩ። እዎ፣ ናይ ቀረባ ግዜ ዓወተይ እኮ፣ ኣብ ኣስቤኮ ምስ ኣተኹ ክዝክሮ ዝኽእል ቅድሚኡ ነበረ ዓወትሲ ብዙሕ እንታይ ዝበሃል ኣይኮነን ነይሩ። እዎ፣ ኣብ ዝዝክራ ኣብ ሳልሳይ ዲቪዥን፣ ዝዝክረላ ብዓባይ እንታይ ዝበሃል ማለት እዩ ቻምፒዮን ኮይነ 2021። ኣብዚ ሕጂ ግዜ ከዓ ናይ ዋንጫ ናጽነት ከምኡ መኽፈቲ መዳለዊ ናይ እንታይ ዝበሃል እውን ተሸሊመ ነይረ። ክልተ ናይ ቀዳማይ ሓንቲ ናይ ካልኣይ ማለት እዩ ኣብዚ ቁሩብ ግዜ። ናይ ቀረባ ግዜ ኣብዚ ዝሓለፈ ሕጂ ኣስቤኮ ካብ ዝኣቱ ቻምፒዮን ዞባ ማእከል ናይ ካልኣይ ተሸሊመ ነይረ፣ ናይ ቀጠልያ ማልያ ናብ ናይ ብጫ ማልያ ማለት እዩ። ብድሕሪኡ ከዓ ናይ ክላሲክ ናይ ሓንቲ መዓልቲ ነበረት ናይ ክራይቴሪየም ማለት ናይ ሳልሳይ ተሸሊመ። ብድሕሪኡ ከዓ ኣብዚ ናይ እዛ ቅድሚ ክልተ ሰንበት ዝተጋየደ ናይ ዞባ ኣርት ዋንጫ ከዓኒ ኣብ ክልቲኣን ናይ ቀዳማይ ተሸሊመ ማለት ኣብ ናይ ብጫን ኣብ ናይ ቀጠልያ። ሓቅኻ ካብ ዓበይቲ ኢና ንሓወርና ንፃወት ዘለና። ኣብ ዓበይቲ ከባቢ 150 ገለ ክንፃወት ቀኒና። ሕጂ እውን ኣብ ጁኒየር ወሪድና ንፃወት ኣለና። ከባቢ 110 ገለ ኪሎ ሜተር እዩ። ማለት ፅቡቅ ጌርና ንውድኦ ኢና ንሕና። ልዕሊኡ ክንፃወት ስለ ዝቐነና ገለ ፅቡቅ ጌርና ክንውድኦ ኢና። ከምኡ ኢልካ እውን ኣብ ካብ ዓበይቲ ወሪድና ኢልና እውን ሸለል ንብሎም እምነት የብልናን። ኣብ ማእከሎት ዝነበሩ ብዙሓት ናይ ኣንፃር ጋንታታትና ብዙሓት ንፉዓት ኣለዉ። ሸለል ንብል እምነት የብልናን ንሕና። ከምቲ ዝተዳለናሉ ዘለና ንኽንስዕራ እውን ክንፅዕር ኢና። እወ፣ ልክዕ እዩ። ካብ ቀዳማይ ዲቪዥን ናብ ካልኣይ ወሪድና ንፃወት ኣለና። ልክዕ ቴንሽን ክህልዎ ግቡእ እዩ፣ ግን ኣይሆፕ ክልተ ናይ መወፅእ ማለት ድናቕ ኣይኮኑን እቶም ተቐዳደምቲ እዞም ዋላ ኣብ ካልኣይ ዲቪዥን ዘሎ ማለት እዩ። ልክዕ በቲ ክንገብሮ ድቐነና በቲ ላዕሊ ግን እቲ ተለይ ውሒድና ዘይበዝሃና ኢና። እወ፣ ቁሩብ ትርር ክብለካ ይኽእል እንዲ፣ ግን ደሓን እዩ። ማለትሲ፣ ምስኦም እንተዘይተፃወትና እኳስ ማዕሪኦም ትሬን ኢና ንሰርሕ ኣብቲ ኪሎ ሜተር ማለት እዩ። ደሓን እዩ። እንትኮ ኢና ደሓን፣ ምክቶ ኢና ይብል። ማዕሪኦም ስለ ትሬን ንሰርሕ ደሓን ኢና ከዓ ኣምላኽ ይፈልጥ። በቲ ዝገበርናዮ ትሬን ከዓ ከም በቲ ኣሰልጣኒና ደወና መምርሒ ቁሩብ ከም ካብቲ ኪሎ ሜተር ናትካ ወሲኾም ዝተፃወቱ ቁሩብ ካባኻ ኪሎ ሜተራት ለሚዶም ክኾኑ ይኽእሉ እዮም። ግን በቲ ትሬን ዝሰርሕዎ ማለት ዋላ በቲ ኣሰልጣኒና ዝሃበና ትሬን ያው መኪትናዮም ተዓዊትና ክንወፅእ ማለት እዩ። ብጣዕሚ ፅቡቅ። ብኩሉ ነገርና ተዳሊና ኢና። ዓወት ሒዝና ከም ንመፅእ ኣይጠራጠርን። ኣብ ሻምፒዮን ከምቲ ኩሉ ኤርትራዊ ተፃዋታይ ዝፈልጣ እታ ዝዓበየት ፀወታ ክሳብ ዝኾነት ኩሉ ተፃዋታይ ብዝግባእ ይዳለወላ እዩ። ኣብ ናተይ ክዛረብ እንተኾይነ ግን ብልክዕ ኣነ ምስ ጋንታይ ካብ ነዊሕ ኣትሒዘ ነዛ ፀወታ ንምዕዋት ኣብ ምድላው ቀንየ። ኣምላኽ ይሓግዝ ሕጂ እውን ንክንዕወት። እወ፣ ፅቡቅ ኣሎ። ማለትሲ ዘድልየና ትሬን ንሰርሕ ኢና። ኩሉ ነገር ምሻሎ ብግቡእ ኢና ንገብሮ ዘለና እዚ ምድላው ንቻምፒዮን ማለት እዩ። ደሓን ኣሎ በቃ። ኣይሆፕ ከዓ ተዓዊትና ክንወፅእ። ክሳብ ሕጂ እኮ ኣምላኽ ይመስገን ፅቡቅ ኣለና ኩሉ ማለት እዩ። ኣብ ብቕዓትና ይኹን ዋላ ኣብ ዝኾነስ ፅቡቅ ኣለና ኣምላኽ ይመስገን። ኣምላኽ ሓግዝ ከዓ ተዓዊትና ክንወፅእ። ቻምፒዮን ኤርትራ ምድላዋት ብጣዕሚ ፅቡቅ እዩ ዘሎ። ብውልቅና ንኹን ብጋንታ ንኹን ጽቡቕ ኢና ንዳሎ ዘለና። ናይ ሃብ እቲ ዘለና ዓወት ሒዝና ክንመጽእ። እዛ ናይ ጽባሕ ሰንበት ጸወታ ከምቲ ኩላትና ድራእናዮ ማለት እዩ። ካብ ናይ በረኻ ጸወታታት ወጺና ኣብ ናይ ከተማ ጸወታ ንኣትወሉ ዘለና ዓመት እዩ ማለት እዩ። ዝያዳ ኸኣ ጎላጉል ዝዓብለሎ ስለ ዝኾነ ንዓይ ሞር ክትብለኒ እያ ማለት እዩ፣ ክተዋጸኒ እያ እታ ጸወታ። ከመይ ንእሽ ንእሽ ዝበላ ሓጸርቲ ሓጸርቲ ዓቐበታት ኣለወን። እቲ በዝሐ ሚእታዊት ናይቲ ጸወታ ግን ጎልጎል ክሳብ ዝኾነ ንዓይ ብርግጽ የዋጸኒ እዩ ክብል ይኽእል እየ። እዋ፣ ኣነ እኳ ዝያዳ ኣብ ስፕሪንት እየ ዘድምዕ። ኣብ እቲ ካልእ እውን ከምቲ ናይ ሜድኡ ዳ ዘይኮንኩ እምበር ቁርተ ይፈታተን። ታይም ትራያል ከምቲ ናተይ ግን ኣብ ኩሉ እየ ድማ ዘየድምዓሉ ባይታ ኣብ ዋላ ኣብቲ ቦላታ ኣብቲ ኮሮና ማለት እዩ። እዎ፣ ፊልድ እኮ ኣብ ስፕሪንት እየ ዘድምዕ ዝብል ከምኡ እዩ በቃ። ሓንቲ ዝሕዛ ስፕሪንት እየ ዝብል፣ ዓቐብ እውን ደሓን እየ። ፍትን እየ በታ ደላትና ዓቐብ ማለት እዩ። ቁሩብ ይማወት እየ። ጎልጎል ከዓ ከምኡ። እታ ናተይ ዝብላ ፊልድ ግን ስፕሪንት እያ። ኣነ ድማ እኮ ከም ዝብለካ ጥራሕ ከም ናይ ቢንያም ጽልዋ እንድዩ። ዳርጋ ከምቲ ናይ ቢንያም ዓይነት እየ ክብሎ ዝኽእል። ኣብ ቀንዲ ስፕሪንት ዝተረፈ ከዓኒ ኣብ ዓቐበታት ቁሩብ ድይብ እየ። ጎልጎል ከዓ ከምኡ ማለት እዩ። ብጋንታ ደረጃ ማራ ጽቡቕ ኢና ተደራዲና ዘለና፣ ተዳሊና ዘለና። ብኣሰልጣኒና ኹን ብዓበይቲ ሓለፍትና ኹን ማራ ሞራል ዝግበረልና ኣሎ። ማራ ኣባና እውን ርእሰ ተኣማምነት ገይሮም ክትስዕራ ብዙሕ ክሳይ ተስፋ ሒዞም ኣለዉ። ከም ዝደለይዎ ዓወት ሒዝናሎም ክንወጽእ ከዓ ተስፋ እገብር። ገለ ዓይነት እዩ በቃ እንደ ብስልጠና ዋላ በቲ ጋንታ ኣብ ጽቡቕ ብቕዓት እዩ ዘሎ ኩሉ ኣብ ናትና ብፍላይ ልክዕ። እዎ፣ ብጋንታ ደረጃ ጽቡቕ ተዳሊና ኣለና። ዘድልየና ትሬን ሰሪሕና ኢና። እዎ፣ ካብ ኤሊት ክምለሱና እዮም ዮናስ ተኪኤ ከምኡ እውን ኤቨን ረዳ ማለት እዩ። ከምቲ ዝበልካዮ፣ እዎ፣ ክኸብደካ ክእል እዩ፣ ግን ደቂ ጋንታና ስለ ዝኾኑ ከዓ ነቶም ተመሊሶም ዝጻወቱና ማዕሪኦም ስለ ዝኾነ እቲ ብቕዓቶም ይኹን እቲ ዝገብርዎ ኮርሶስ ክሕግዙና እዩ ዝብል ስታይስ ኣለኒ፣ ኣተሓሳስባ ኣለኒ። ብጋንታ ደረጃ እኮ ጽቡቕ፣ እቲ ትሬን ክንሪኦ ዝጠቐመና ዋላ በቲ ዝሓለፈ ጸወታት ማራ ጽቡቕ ኣለና። ከምዚ በቃ እናተ ተሓዊሶ ብሰላም መጀሚሩ ብቅድም ብሰላም ፈጽመና ተዓዊትና ከዓ ንወጽእ። ከምዚ ዝበልኩኻ እዩ፣ ብጋንታ ነዛ ጸወታ ንምዕዋት ካብ ነዊሕ ኣትሒዝና ኢና ምድላዋትና ምጽፋፍ ዘለና። ኣትሊስት ሳብ ሕጂ ኣምላኽ ይሓግዝ ክንዕወት ዝከኣለና ጻዕሪ ጌርና ኢና። ብደረጃ ሰልጠንትና ይኹን ደረጃ ኩላትና ተጻወትቲ ማለት እዩ። ተስፋ ገብር ተዓዊትና ክንወጽእ። ቻምፒዮን ኤርትራ ክማልስ እየ ዝደሊ። ምኽንያቱ ዓሚ ብምውዳቕ ተሰናኺለ ነይረ። ኣይብቃ ሕጂ ተዓዊተ ኣለኹ ክመጽእ። ካልኣይ ዲቪዥን ምስ ሰገርኩስ ዘይተጸበኽዎ ሪዛልት ምጽኤ። እዚኣ ብፍሉይ ዝዝክራ በቃ። ኢንሻላ ከብደኒ ኢለ እየ ሓሲበ ነይረ ሽዑ እዋን። ኣይተጸበኽዎን በቃ። ቀዳማይ ተዓዊተ ማለት እዩ። እዋ፣ ፍሉይ ነገር እኳ ክብሎ ኣይክእልን፣ ግን ዝከረኒ ዓሚ ከምዚ ሕጂ ማለት እዩ። ናይ በረኻ ሻምፒዮን ኤርትራ ከምዚ ኣብ ምውዳእ ኣትሊስት 4 ኪሎ ሜተር ገለ ክተርፋ ከሎ ብሽክለታ ካብ ወዲ ጋንታይ ጳውሎስ ማለት እዩ፣ እታ ጸወታ ተዓወተላ ደድሕሪኡ ነይረ። ናይ ብሽክለታ ከዓ ከምቲ ንፈልጦ ዕድል እውን የብል ስለ ዝኾነ ካብኡ ብብሽክለታ ኣባላሽየ ተሪፈ እየ። ተስፋ ገብር ሕጂ ክሕድሳ ተዓዊት ክደግማ ማለት እዩ። ኣብ ጸወታስ ናይ ዝሓለፈ ሰንበት ማለት እዩ፣ ናይ ዘዋሪት ዋንጫ እሳ በቃ ከምዚ ፍልይ ዝበለት ዓወት ንዓይ ማለት እዩ። ከምዚ ብፍላይ ናይ በረኻታት ገለስ ኣብ በይንና ንገብሮ ነበርና፣ ኣብቲ ሃዲምካ ናይ ምኻድ ኣብ ዓቐበት ምድያብ ገለስ ካብቲ ነበረስ ጽቡቕ ንዓይ ሪዛልት ዘምጻእኩሉስ ሽዑ ማለት እዩ። ማለት ቲፎዞ ናይ ውልቀ ይኹን ናይ ጋንታ ንኹን ማራ ሞራል ገይሮም ኣለዉ። ብፍላይ ኣብ ናይ ጁኒየር ኣይሓውካ ከነሐጉሶም ክንክሕሶም ማለት ጸሓይ ንፋስ ከይብሉ ንዓና ንኽርእዩ ክንደይ ኮለል ዝመጹ ኣለዉ። ተሓጒሶም ንኽምለሱ ከዓ ተስፋ እገብር። ኣጆኹም ጥራይ ክብሎም ዝኽእል በቃ። ሓጉሶም። ንቲፎዞ እኳ ዘድልየና ምድላዋት ጌርና ኢና። ዝኾነ ምኽንያት ኣይነመኽንን ኢና ማለት ኣብ እግርና ይኹን ኣብ ብቕዓትና ማለት እዩ ዘድልየና ትሬን ስለ ዝሰርሕና። ኣይ ሆፕ ከዓ ጽቡቕ ሪዛልት ሒዝና ክንወጽእ ተስፋ እገብር። ነቶም ቲፎዞ ከዓ ቴንክ ዩ ይብሎም ማለት እዩ። ቻምፒየን ከም ዝነበርኩ ዓቢ ጸወታ እንድዩ፣ ብዙሓት ቲፎዞ ኣለዉ፣ ብዙሓት ተዓዘብቲ እውን። ክንዕወት ኢና፣ ትከኣለና ክንጽዕር ኢና። ተስፋ ገብር ከኣ ተዓዊትና ከም ንወጽእ፣ ሹር እውን ከም ንዕወት። ብፍላይ ኣነ ምስ ካልኣየ ካብ ኤሊት ሕጂ ናብ ንኣሽቱ ክንወርድ ኢና ማለት እዩ። ተስፋ ገብር ተዓዊትና ክንወጽእ። ቲፎዞ ክብሎ ደሊ፣ ኣነ ኣብዛ ግዜ እዚኣ ማለት እዩ፣ እዚ ጸሓይን ንፋስን ቁርን እንዳበሉ ንዓና ክርእዩ ዝመጹ መጀመርታ የቐንየልና። ብድሕሪኡ ከኣ፣ I hope እዚ ኩሉ ፍረ ጻዕርኩም ንርእየልኩም ቻምፒየን ንወስን ንኸውን። ኣብ መወዳእታ ክብሎ ደሊ፣ በቃ ከምቲ ተዳሊናሉ ዘለና ኣምላኽ ፍረ ጻማና ሃበና። ብጋንታ ኹን ብውልቅና ኹን ማራ ተዳሊና ኣለና። እዛ ዓወት እዚኣ ኸኣ ካብዞም ሽዱሽተና ደቂ ጋንታ ክንደየናይ ከይትሓልፍ፣ ምኽንያቱ ኣብ ኩሉ ተወዳደርቲ ጋንታ ኣለና። ኣብ ዓቐብ ኹን፣ ኣብ ስፕሪንት ኹን፣ ኣብ ጎልጎል ኹን ሽዱሽተና ኣብ ኩሉ ንኽእል ኢና። ጉሩቦ ተኣኪባ ኹን ወላ ፋሕፋሕ ኢልና ንዓና ተዋጻና። ዝኾነ ኮይኑ እዚኣ ንኸተምልጠና ዘለዋ ተኽእሎ ጸቢብ እዩ። እንታይ ከምዚ ምሽ፣ ትሬንካ ኩሉ ጌርካ መወዳእታስ ዓወት ጥራይ። ካልኣይ ነገር ከኣ ንስ ኣሕሊፍና ኣይንውዕል ምባል። ብክልቲኡ እቲ ታይም ትራያል ይኹን በቲ ኢንዲቪጁዋል ኩልና ንስዕራ ተስፋ ይገብር። ንዓይ ከምዚ ኢልኩም ደዊልኩም፣ ተገዲስኩም፣ ከምዚ ኢልኩም ጸዊዕኩም፣ ከምዚ ዓይነት ኢንተርቪው ምግባር ብጣዕሚ እየ ዘመስግን። ዝብሎ ዝደሊ ናይ መወዳእታ፣ መጀመርታ ኮርሶ ቻምፒዮን ብሰላማ ጀሚሩ ብሰላም ክወዳእና ኢና ንደሊ ኩላትና ማለት እዩ። ካብኡ ዝሓለፈ ከዓ ኣምላኽ ይሓግዝ፣ ጽቡቕ ዓወት ሒዝና ክንወጽእ። ኣብ መወዳእታ ክብሎ ዝደሊ መጀመርታ ንጋንታይ ማለት እዩ፣ ኣጆኹም ተዓዊትና ክንወጽእ። ካልእ ከዓ ንኣሰልጣኒ ከመስግኖ ዝደሊ፣ እዚ ኩሉ ምድላዋት ብጥብቂ እናተኸታተለ ዝገበረልና ማለት እዩ። ካብ ኩሉ ንዓኹም ከዓ የቐንየልና፣ ከዓ ነዚ ዕድል እዚ ከዓ ኣቕሪብኩም ብምሃብኩም ከዓ። ኣብ መወዳእታ ክብሎ ዝደሊ ነገር፣ መጀመርታ ንዓኹም ነዚ ዕድል ሂብኩም ንዓይ ናብዚ ዓደምኩምኒ ከመስግን ይፈቱ። ብምቕጻል፣ በቃ ንኩሉ ቲፎዞ ስድራ ቤት ብዓቢኡ፣ ነዚ ኩሉ ንዓይ ኣብዚ ንክበጽሕ ዘብቅዑኒ ስድራ ቤት፣ ፈተውተይ ኩሎም፣ ቲፎዞይ፣ ኣዕሩኽተይ፣ ስድራ ቤተይ፣ ብሓፈሻ ኩሉ ነገር ንዓይ ናብዚ ንክበጽሕ ሰረት ዝኾነኒ ሰብ ካብ ልቢ ከመስግን ይደሊ ማለት እዩ። ተስፋ ገብር ተዓዊትና ክንወጽእ። ፍልፍል ኢንተርቴይንመንት።